ዳርጋ 2 ዓመት ዝኸውን ዝተሓተትክዋ ሕቶ እያ። ኣብ ኢንስታግራም፣ ፌስቡክ ከምኡ ድማ ኣብ ዩትዩብ ብኸመይ ኣብ ጎኒ ስራሕና ወይ ድማ ትምህርትና ቁሩብ ኣታዊ ወይ ድማ ገንዘብ ከምፀልና ዝኽእል ስራሕ ወይ ድማ ሓሳብ እንታይ እዩ ትብል ኩሉ ግዜ ትመፀኒ ሕቶ እያ። ናይ ሎሚ ቪድዮና ድማ ኣታዊታት ወይ ድማ ገንዘብ ከምፀልካ ዝኽእላ ሽዱሽተ ሓሳባት ወይ ድማ ስራሕ፣ ከምኡ ድማ እንዳኸድና ከለና ብኸመይ ከ ክትመሃሮ ትኽእል፣ ክንደይ ከ ግዜ ይወስድ ትብል ኣብዛ ቪድዮ እዚኣ ኩላ ክንመሃሮ ኢና። So let's go። ቀዳመይቲ ፌስቡክ። ፌስቡክ ንዓይ ህይወተይ ኮምፕሊትሊ ቀይሩኒ እዩ። ተመሳሳሊ ንዓኻ እውን ክቕይረካ ድሌት ምስ ዝህልወካ ከመይ ጌርካ ፌስቡክ ገንዘብ ትረክብ ትብል ቪድዮ ኦረዲ ሰሪሐ ስለ ዘለኹ ሎሚ ግዜ ከይወሰድካ ንዓ እንዳረኣኻያ ከለኻ ፌስቡክ ክሬት ግበሮ። ብኸመይ መንገዲ ኩሉ ስቴፕ ባይ ስቴፕ ገይረዮ ኣለኹ። ፌስቡክ ኣዝዩ ብዝተረቓቐ መንገዲ ግዜ ዝወስድ ኣይኮነን። Which means ካብ 3 ክሳብ 6 ወርሒ ኣብ ሰሙን ክልተ ቪድዮ እንዳዘርጋሕካ እንድሕር ኬድካ ኩሉ ግዜ ወርሓዊ ገንዘብ ከምፀልካ ዝኽእል ኣዝዩ ዝበለፀ ዌብሳይት ወይ ድማ ፕላትፎርም እዩ። ሓደ ንሕና ከም ኤርትራውያን መጠን ብዙሓት ሰባት ኣብ ፌስቡክ ኣለዉ። ካልኣይ ድማ ብዙሕ ሰብ ዝፈልጦ ኣይኮነን። ፌስቡክ ገንዘብ ይኸፍል እዩ ኣይከፍልን። ዩትዩብ ኣይኸፍል ንሰምዕ ኢና፣ ግን ፌስቡክ ይኸፍል እዩ እዩ ዝብል መብዛሕትኡ ሰብ። So እታ ቪድዮ ኩላ ዘርጊሐያ ኣለኹ። ስቴፕ ባይ ስቴፕ እንዳረኣኻ ድማ ፌስቡክ ሎሚ ጀምር፣ መታን ህይወትካ ትቕይር። ንስኻ እውን በቲ ንስኻ ትፈልጦ ዓውዲ ወይ ድማ በቲ ንስኻ ትፈልጦ ነገራት ንኻልእ ሰብ ህይወት ክትቕይር። Trust me፣ ህይወትካ ክትቕየር እያ። ብኡ መንፅር ድማ ኣታዊታት በዚ እንዳስራሕካ ወይ ድማ በዚ እንዳተምሃርካ ኣታዊታት ከምፀልካ እዩ። ካልኣይቲ ሓሳብ ወይ ድማ ስራሕ እንታይ እያ እንተኢልና፣ ኣብ ገዛ ኮይንካ ብኦንላይን መግቢ ምሻጥ። እዚኣ ብፍላይ ነቶም ደቂ ኣንስትዮ ኣሕዋትና ወይ ድማ ንኩሎም ትጠቅም እንተኮይና እዚኣ እታ ዝበለፀት። ኣብ ገዛኻ ኮይንካ ብኦንላይን መግቢ እንድሕር ትሸይጥ ኮይንካ፣ ሎሚ ንሕና ከም ሓበሻ መጠን ካብ ሃገርና ወፂና ኣብ ዝተፈላለየ ሃገራት ንቕመጥ ኣለና። ግን በቲ ንስኻ ትደልዮ ዓይነት ናይ ዓድኻ መግቢ ኩሉ ኣብ ኩሉ ዓዲ ኣይኮነን ዝርከብ። So ኣብቲ ንስኻ ዘይትረኽበሉ ዓዲ፣ ብፍላይ ድማ ኣብቲ ንስኻ ዘለኻዮ ከባቢ እሞ ርአ እንታይ እዩ ጎዲሉ ዘሎ መግቢ። ካብቲ ንስኻ ትደልዮ ዘለኻ ኩሉ ሰብ መብዛሕትኡ ዋይ ኣታ ናይ ዓድና መግቢ እንተዝህሉስ ክንደይ ምፀበቐ ነይሩ፣ ኣብዚ ዓዲ እንጀራ የለን፣ ዝግኒ የለን፣ ገለ መለ ትሰምዕ ኢኻ። So ነዚኣ ኣድቫንቴጅ ተጠቂምካ ድማ ኣብ ገዛኻ ኮይንካ እሞ ስርሓዮ፣ ባዕልኻ ድማ ዴሊቨር ኣብ ገዝኦም ሃቦም፣ ኣብ ገዝኦም ሽጠሎም። So እዚኦም ሓደ ኩሉ ግዜ ምሳኻ ክደዋወሉ እዮም። ፕሊስ መግቢ ከምዚባ ኣዳልውልና ወይ ድማ እንጀራባ ስርሓልና እንዳበሉ ኩሉ ግዜ ክድውሉልካ እዮም። ብኸመይ ክሬት ትገብር? ሓደ ዋትሳፕ ቢዝነስ ዳውንሎድ ጌርካ እቲ ኩሉ ግዜ መዓልታዊ ክገዝአልካ ዝኽእል ኣብ ዋትሳፕ መታን ደዊሉ ከምዚባ ሬዲ ግበረለይ ወይ ድማ ክንድዚ 10 እንጀራ ሃብኒ ወይ ድማ 20 እንጀራ ሃብኒ እንዳበለ ኦርደር ንክገብር። እንድሕር ክትዓቢ ድሌት ምስ ዝህልወካ፣ ኣብቲ ዘለኻዮ ከባቢ ክትዓቢ ድሌት ምስ ዝህልወካ ድማ ኣብ ብሉ ሆስት ዝበሃል ኣብዚ ታሕቲ ትሪእዋ ዘለኹም ብሉ ሆስት ኣብኡ ኣቲኹም ድማ ክሬት ዶሜን በሉ እሞ ዌብሳይት ስርሑ። እቲ ንስኹም 10 ድዩ 20 ድዩ ዝኾነ ዓይነታት መግብኹም ድማ ኣብኡ ክሬት ግበርዎ፣ ኣብኡ ሰኣልዎ ወይ ድማ ኣብኡ ወድእዎ። ኩሉ ሰብ ናብኡ ኣትዩ ድማ the same thing ከምዚ ናይ ኣማዞን ምሽ ኦንላይን ይጠልብ እዩ። The same thing ንስኹም እውን መግቢ ንዓኹም ክጠልበኩም ስለ ዝኾነ በዚኣ መንገዲ ድማ ኣታዊታት ከምፀልካ ዝኽእል ዝበለፀት ካልኣይቲ ስራሕ። ሳልሰይቲ ሓሳብ ንኻልኦት ሰባት እቲ ዘለካ ነገራት ምክራይ። ንኣብነት ገዛ ብዝሒ ትርፊ ዘለዎ ገዛ እንድሕር ሃልዩካ፣ ሰለስተ ክልተ መኪና እንድሕር ሃልዩካ፣ ወይ ድማ ሞቶ ወይ ድማ ዝኾነ ዋላ ክዳውንቲ ባድላ ይኹን ንካልኦት ሰባት ወርሓዊ ምክራይ። ንኣብነት ኣነ ሕጂ ከም ካልድ ኣብ ህንዲ ብዝሒ ናይ ሞቶ ፀገም ኣሎ። ፀገም ክብል ከለኹ ሓድሽ ክትገዝእ እንተኮይንካ ክቡር እዩ። ካልኣይ ድማ ሰከንድ ሃንድ ክትገዝእ እንተኮይንካ ክቡር እዩ። ኣብ ክንድኡ ኣነ ሕጂ ሞቶ ኣለዋኒ፣ እተን ሞቶ እንታይ እየን? ወርሓዊ የካርየን እሞ ወርሓዊ ድማ ካብ ኩሎም ገንዘብ ይእክብ። ሕጂ እዚ ኩሉ ንዓይ እንታይ እዩ? ካብ ወፃኢታት ይሽፍነለይ፣ ናይ ገዛ ክራይ ይሽፍነለይ፣ ናይ ምግብን ማይን ድማ ይሽፍነለይ። ብኸምዚ መንገዲ ወርሓዊ ኩሉ ግዜ ካብቲ ንስኻ ተካርዮ ነገራት ካብኡ ገንዘብ ትረክብ። ብኡ መንፅር ድማ ካብ ጅባኻ ዝወፅእ ኣመና ውሑድ ይኸውን። ስለዚ እቲ ዘለካ ገዛ ድዩ ወይ ድማ መኪና ድዩ ወይ ድማ ሞቶ ድዩ ወይ ድማ ክዳን ድዩ፣ ኣብቲ ዘለኻዮ ከባቢ እሞ ርአ እንታይ ጎዲሉ ዘሎ፣ እቲ ሰብ ኣመና ቁሩብ ክብድ ዝብሎ ነቲ ንሱ ዝደልዮ ነገራት ንዑ ግዛእዮ እሞ ገዚእኻ ድማ ወርሓዊ ኣካርዮ። ብኸምዚኣ መልክዕ ድማ ኣይትሽገርን ኢኻ። ወርሓዊ ገንዘብ ካብኦም ክትረክብ፣ ብኡ መንፅር ድማ ሪላክስ ኮይንካ ድማ ህይወትካ ክትመርሕ ኢኻ። ራብዐይቲ ቪድዮ ኤዲተር። ቪድዮ ኤዲተር ነቲ ኣብ ፌስቡክ፣ ዩቲዩብ፣ ቲክቶክ ከምኡ ድማ ኣብ ኢንስታግራም ቪድዮ ዝገብር ሰብ መብዛሕትኡ ቪድዮ ኤዲተር የድልዮ እዩ። ሓደ ግዜ መታን ክኸስብ፣ ካልኣይ ድማ ብዙሕ ዓይነት ቪድዮታት ንክገብር ግዜ ስለ ዘድልዮ ብኸመይ ቪድዮ ኤዲቲንግ ከም ትገብር እንድሕር ክኢልካ፣ which is እቲ ዝበለፀ ገንዘብ ኣብ ውሽጢ ውሑዳት ኣዋርሒ ገንዘብ ከምፀልካ ዝኽእል ዝበለፀት ሓሳብ እያ። ብኸመይ ንረኽቦ? ሓደ ኣብ ስኪልሸር ወይ ድማ ዩደሚ ኣቲና፣ ብፍላይ ድማ ኣብ ስኪልሸር ኣሊ ኣብደላ እዚ ታሕቲ ትሪእዎ ዘለኹም ስኪልሸር ኣብኡ ኣቲኹም እዚ ናቱ ኩሉ ፋይናል ካት ፕሮ ይኹን ወይ ድማ ፕሪሚየር ፕሮ ወይ ድማ ዳቪንቺ ወይ ድማ ፊልሞራ ፕሮ ከምኡ ድማ ኣብ ቴሌፎን ካይን ማስተር ዝኾነ ዓይነታት ናይ ኤዲቲንግ ኣፕሊኬሽን ተምሃሩ። ኣብ ውሽጢ ውሒዳት 15 መዓልቲ ክሳብ ሓደ ወርሒ እንድሕራ ተማሂርኩም ድማ ብኢሜይል ወይ ድማ ብኢንስታግራም ፀሓፉሎም እሞ ኣነ ከምዚ ዓይነት ምልከት ኣለኒ፣ ኤዲተር ኣለኒ እሞ ፕሊዝ ክሕግዘካ ዶ በቲ ናትካ ትገብሮ ዘለኻ ቪድዮታት ናትካ ይሪኦ ኣለኹ እሞ ፕሊዝ ክሕግዘካ ከመይ ይመስለካ ኢልካ ብኢሜይል ወይ ድማ ብኢንስታግራም ወይ ድማ ኣብቲ ናይ ዩቲዩብ ናቱ ፀሓፈሉ። ኣብ ውሽጢ ውሑዳት ኣዋርሒ ድማ እቲ ናትካ ክእለት ከመይ ምዃኑ ክርእየካን ክፍትሸካን እዩ። ቢ ሬዲ። ሓምሸይቲ ሓሳብ ኣብ ገዛ ኮይንካ ንኻልኦት ሰባት ምሕጋዝ። እንታይ ማለት እያ? ፀጉሪ ምምሻጥ ይኹን ወይ ድማ ፀጉሪ ምቕምቃም ይኹን ወይ ድማ ካርፔንተር ወይ ድማ ሳሎን ኣብ ገዛ ምፅራይ ወይ ዝኾኑ ነገራት ኣብ ገዝኦም ኮይንካ ምግባር፣ which is እታ ዝበለፀትን እታ ዝቐለለትን ኣዝያ ንዓኻ ድማ ኣብ ዝሓፀረ እዋን በቲ ዘለካ ክእለት ገንዘብ ከምፀልካ ዝኽእል እዩ። We know that ኩሉ ሰብ እንዳ መሻጢት ከይዱ ወይ ድማ እንዳ ቀምቀማይ ከይዱ ከም ዝቕምቀም፣ እዚ ግን ሓድሽ ኣይተማዕብሎን ኣለኻ። ኣብ ክንዱ እንታይ ትገብር? መታን ኩሉ ሰብ ናባኻ ካብ ዝመፅእ ኣብተን ዘለውኻ 3 4 ሰዓታት ወይ ድማ 5 ሰዓታት ኣብ እንዳ ሰብ እንዳኸድካ ኣብኡ ቀምቁሞም፣ ኣብኡ ምሽጠላ ወይ ድማ ኣብኡ ኮይንካ እንተኣሽሙ ፅሬት ናይ ሳሎን ድዩ ወይ ድማ ዝኾነ ነገራት ኣብ ገዝኦም ግበሮም። ሕጂ ከምዚ እንድሕራ ጌርካ ሓደ እቲ ንስኻ ናትካ እንታይ እዩ ዝበሃል ብዝሒ ናትካ ካስተመር እንዳበዝሐ ክመፅእ እዩ። ብኡ መንፅር ድማ ቀስ ብቐስ ቀስ ብቐስ እንዳዓበኻ ክትኸይድ ከለኻ ድማ ትሕቲኻ ሰብ እናቆፀርካ እናቆፀርካ ድማ ናብቲ ዝለዓለ ደረጃ ክትኸይድ ኢኻ። ነዚኣ ድማ ብኸመይ ትረክብ? The same thing ኣብ ዋትሳፕ ከመይ ጌርካ ናይ ቢዝነስ ዋትሳፕ ካብ ፕሌይ ስቶር ዳውንሎድ ጌርካ ኩሉ እቲ ናይቲ ሰብ ኣብኡ ስም ሬዲ ግበሮ። ከምኡ ድማ እንተዘይተኻኢሉ ድማ ክዓቢ እየ ወይ ድማ ካብቲ ዘለኹስ ንላዕሊ ክውንጨፍ ድሌት ኣለኒ ትብል እንተኮይንካ ድማ ዌብሳይት ኣብዛ ናይ ብሉ ሆስት ትብል ዘላ ኣብኡ ኣቲኻ ድማ ናትካ ዝኾነ ነገራት ኣብኡ ኣቲኻ ድማ ክሬት ግበሮ። ኣብ ዝሓፀረ እዋን ኣብ ውሽጢ 3 4 ወርሒ ድማ ቀልጢፍካ ናይ ዓብይ ህይወት መቐይሮ ወይ ድማ ገንዘብ ከምፀልካ ዝኽእል ስራሕ ሬዲ ጌርካዮ ኣለኻ። ሻድሸይትን ናይ መወዳእታን ድማ ፓርታይም ደሊቨሪ ወይ ድማ ድራይቨር ምዃን፣ which is ካልእ ቁሩብ ኣታዊ ወይ ድማ ገንዘብ ከምፀልካ ዝኽእል ናይ 3 ወይ ድማ 4 ሰዓታት እንተሰሪሕኻ፣ which is ንዓኻ ኣዝዩ ዝበለፀ መንገዲ ወይ ድማ ብኣዝዩ ውሕሉል መንገዲ ቀልጢፍካ ገንዘብ ከምፀልካ ዝኽእል ካልእ ዓብይ ወይ ድማ ዝበለፀ ስራሕ ብምዃኑ ፓርታይም ደሊቨሪ መግቢ ድዩ ወይ ድማ ዝኾነ ካልእ ኣብ ካልእ ዓበይቲ ካምፓኒታት ምስራሕ ድዩ ወይስ ናትካ መኪና ተኻሪኻ ድማ ናይ መዓልታዊ ድራይቨር ወይ ድማ ኡበር ወይ ድማ ኦላ ምዃን፣ which is እታ ዝበለፀት ኣብ ሓፂር እዋን ቀልጢፍካ ገንዘብ ኣታዊታት ከምፀልካ ዝኽእላ እዚአን እየን። ኣየነይቲ ኮን ትበልፅ ካብዘን ዝጠቐስናየን ሽዱሽተ ሓሳባት ወይ ድማ ስራሕ? ኣብቲ ዘለኹሞ ከተማ ወይ ድማ ሃገርከ እንታይ ኣሎ እቲ ዝበለፀ ፓርታይም ወይ ድማ ኣታዊ ክትምፃሉ ዝኽእል ስራሕ እንታይ ኣሎ? መታን ንኹላና ክጠቅም ኣብ ጀስት ታሕቲ ኮመንት ፀሓፉለይ። ከምኡ ድማ ቴንክ ዩ ከም ወትሩ ፎሎ ኣብዛ ፔጅ በሉኒ። ከምኡ ድማ ኣብ ዩቲዩብ ወይ ድማ ኣብ ኢንስታግራም። ክሳብ ትመፅእ ቪድዮ ክሳብ ንራኸብ ፒስ።